أخلق نورمال كحتى كوالدي حدا سب لا بزعة تريدين أي فلز أني نيرو أبكن ديجي تريد كجبري جميل كات حس كان جبنا بزعة إحنا بناتنا ولد وخصنا جرد تسقط عندنا فترنا كجيد قلنا أتليست كان بعلنا ناي جزين ناي لوكيشن فريدم فتيرنا بس ولا ناي جزيه خينا تريد كجبرنا أبزيا بوتا زيادة يوم كجبرينا تمزلنا أبزيا سيل يوم سجبرو ويس باي يوم سجبرينا حتى يوم زلنا I think أب مسمت أخو I will buy yeah exactly then why إن كمزي تريد كتقبل تخليه خمالتي so simply أب chart أتينا ترينا يوم تماسالي كم تريزو الخير هاي نفتري زغين هين نت إسكي نحد أب زيج بقى تردي خني أب زي كباب مسئنا تشيك نقبرينا مالتي بستخدم إن مثلا كدنا قرق فتني برنقص إسكي أقل لا بالكاشر perfect okay نيتعدى جمالي okay so heavy زيا حطوا لاتن مالتي زيا خانتايا ماركت نتاعت وريد الكلو مودة هاير هاي فتيرنا له دنا بزيا تاعي كتجبري سيل دي كتجبري ويس باي كتجبري and then فيلم تاعيس كلاس اللي مال تترديكي نبكال زل على خفال كيدنا مالتي yeah so market shift gear ليس لازلو كتبقى حساب مالتي exactly and then مستتصبغ شعو كاب وشعو انت شو مخبر مسجمره خاني I will sell مالتي exactly انك تصبغ مجمريا نبرت عواقع حساب مثل أبغى أشرح شيء تي so perfect أبزي هذا الشيء كتجبري مالتي حجي يتراتر الله خود محجي تريدر نرك خي تكون مالتي تريدر نرك خي تكون نباكي تناسك اوكي نرحجي كن شيء تخوينا نتاعنا نكبر كنصبينا then ماركت كمسألنا هنصبينا which is حجي مسئلنا لو نفتناتنا رتعو واقع دحري إذا مسار خزيان نتكلم أبزي أخنا بلاينا حجي ستوب لوس ناتنا ماركت أنصارنا تخيدو سبب زي أنصارنا تخيدو سبب زي أي حبوتا زي كنكسرينا مالتي نتاعتي غاس لسه خنقبرينا نتنكسب تخوينا مالتي نسلسة خنقبرو تخوينا وجيس كمزي كقبرو أبزي علني لأن سلسة خاصبي جي براكتيكالي تريدينج قبرينا أن سيلي لان قبر أبزي كم تريد زل سيل كنبلو لنا أسرت كنبلو لنا سيلي لنا لنا أن دحريو ستوبلوس ناتنا أنصارنا تخيدو حجيك سبب زي كبابي I think أب دي إكس واي نازل لنا so كنوسخ لنا سير أنصارنا تخيدو 10 شو من $10 كنكسرينا ندحر نابتن حنا دولي تخيدو خا I think حساب $5 كنكسبينا مالتي okay so كابزلو كنريو ينات ماركت and here already حجي shift gear ناس زلو نلعلي كي سبرلنا نلعلي أنصارنا خي كيدا نفرحنا تخيدو خا stop loss gear ناس زلنا دروتي أنا خسر مالتي so yeah then تحتي جزء يوردالو that's it that's trade قبل so you are professionally officially a trader now congratulations yeah finally okay you did it again it's very interesting حق زربا جن رأس خاي حتى كاي which is emotional نبعلو حكيرو سمعتها بالحقيقة نبعلو تعب ما نتش قبل سكت كون لك قال yeah and كاتركلين أبو تاخذ مهارة لك أتراي التماهير كايو بس قليل أخلق نورمال كحتى كوالدي حدا سب لا بزعة تريدين أي فلز أني نيرو وعلى خمسة زي شارت ترينز أنا حفظنا كاندلز قلا ولا هنت أي فلزني أمكن دي حدا خات تخكلين يا مرنا عملت نسقى جي ميلي إكسبرتي خابسنا كرزي نبغى خامتيو أمكن دي جزء تريد كجبري جميل كات حسب حجب زعبات عابي بروفيت مسرح قلا نقدر فوقل actually to market كم صار تردي إنه خجمر كن يجزي لي كات حسب أنا نبكوابي هذا عمد زأكل زوجة لي نه هذا عمد كاريكلم علينا like أبزع جوان even legally أب East Africa dominant نخون نسعر لجلنا كاريكلم علو نسوغان تايو even ناي جنزب أمر زيبلوم سبات you know like أنا خبت ما أسأل background سوز مسأو جنزب كمين كم زين كاس عاصي دخون أمر كاب زيبلو سب يعني ناب trader مسيز الله مالتيو and trader tries يكون one of the biggest trader up سفراليو أبزعت بروفيل مسكوين اللغة مالتي and it's not كتفهم عجيب بزعت سبات جاجيو أمتى مشي لكي نا trading زي ما سو كتفهم جنزة من المسرح يزم مسلو أيكونن
like generational ዝኾነ ዌልዝ ናብ ናትካ ውሉዳት ናትካ ጀነሬሽን ከተመሓላልፎ ትኽእል ናይ ገንዘብ ፍልጠት እዩ ካብ 6 ወርሒ ክሳብ 1 ዓመት ዝኣክል ብትክክለኛ ደገፍ ተተገይሩሉ ሓደ ሰብ ሶቦ ሳክሰስፉል ትሬደር ክኸውን ይኽእል ማለት እዩ ኣብ መዓልቲ ክሳብ ክንደይ ሰዓታት ኢንቨስት እንዳገበረ ማለት እዩ ንትምህርቲ ዝኸውን ኣብ መዓልቲ አይ ቲንክ ኩሉ ሰብ ቢዚ ኣብ መዓልታዊ ሰዓታት ኮድ ዘይበልና ኣትሊስት ኣብ ሰሙን 3 ሰዓት 4 ሰዓት ኢንቨስት እንዳገበረ ማለት እዩ ብጣዕሚ ድዋቦል እዚ ነገር ሓቂ ዘረባ ኣብ ግብሪ ክኸውን ድኽእል ሪያሊስቲክ ክትገብሮ ማለት እዩ 100% ኣብ ሰለስተ መዓልቲ ኮይኑ ኢንትረስቲንግ ያ ሰብ እዚ ጋጣሚ ከማን ሰማብ ዘለኩም ኣሕዋት ኣብ ትሬዲንግ ኢንትረስት ዘለኩም እንድሕር ኮይኑ ከምዚ የሚል ሓውና ክብሎ ድፀንሐ እንተሃሊኩም ከማን ደይኮነስ ወላ ካባይ ጀሚርካ ክንፈልጦን ክንመሃሮን ዘለና ነገር ኢለ ሓስብ ሓቂና ወላ ኣዘ ፓርት ታይም ትሬደር ክትከውን ትኽእል ኢኻ ወላ ሙሉእ ብሙሉእ ኣዝ ፕሮፌሽናል ይተሓዞ ማለት እዩ ከምዚ ክብሎ ድፀንሐ 3-4 ሰዓት ኣብ ሰሙን ኢንቨስት ብምግባር ጥራሕ እዚ 3 ዕፅፊ ናይ ዜና ኣብ ኢንተርኔት ነጥፎ ነው ስኮር ክንገብር ገለ so ከምኡ እንድሕር ተጥፊእና ከምዚ ክብሎ ድፀንሐ ናብናትና ውሉድ ወለዶ ክሰጋገር ድኽእል ፀጋታት እንዳፈጠርና ክንከይድ ንኽእልና ኣትሊስት ከዓ ንባዕልና ናይ ግዜን ናይ ሎኬሽን ፍሪደም ፈጢርና ደስ ዝበለና ግዜ ኮይና ትሬድ ክንገብረሉ ንኽእል ኣጋጣሚታት ክፍጠር ስለዝኾነ በዚ ጋጣሚ ንኩላትኩም ኣብ ከምዚ ኢንትረስት ዘለኩም ሰባት ክትመሃሩ ኣፍልጦታት ክትሕዙ ታሽሚ ይገብረኩም ማለት ኢንካሬጅ ይገብረኩም so perfect heavy ናይ ባቂ ያ በቃ it's like mandatory you know ንዓለም ትሪእሉ አንግል ንባዕሉ ብጣዕሚ ዝቕየር ማለት እዩ like international ኢኻ ትኸውን so positive ሰብ ኢኻ ትኸውን ምክንያቱ ብዛዕባ እቲ ዓለም ከመይ ከም you know ዝኾነ ነገር ከመይ ከም ዝሰርሕ ተዘይተረዲእካ ኩሉ ግዜ ኣብ ኮንፊዥን ኢኻ ትነብር you know ዝኾነ ወይ ድብለፁልካ ዘሎ ኮይኑ ስማዓካ ወይ ትብደል ዘለካ ኮይኑ ስማዓካ ኣሉታዊ ትኸውን ብዙሕ ግዜ but yeah trading ብዙሕ እዩ ዝቕይረካ ብዓቢኡኻ ብዛዕባ ገንዘብ ስለዝኾነ ገንዘብ ኣብዚ ዓለም ዘሎ ናይ ገንዘብ ምዝዋራት ከመይ ከም ዝሰርሕ ተረዲእኻ ትርዲእት ንክትነብር እውን ሓግዘካ እዩ ማለት እዩ ብጣዕሚ ደስ ትብል ያ ታንክ ዩ ያ ደን ክንቀፅል ኢና ዋን ሞር ንምርጋፅ ዝኣክል ጥራይ ማለት እዩ እዚኣ ሴሊና ጌርና እስኪ ሓንቲ ከዓ ብካልእ መልክዕ ክሓተክ ክፍትን እየ ማለት እዩ ክሊክ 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 ኣኽብድ ከብል ኣኽፍትን እየ ምክንያቱ ንስኺ ብጣዕሚ ስማርት ኢኺ ባት ካልኦት ሰባት ካብ ግምት እቲና ማለት እዩ the same ያ everybody is unique ኣብ ፅባቐ ተመፂኻ ኣብ ስማርትነስ ተመፂኻ ባት ንኩሉ ተዓዘብትናትና ብግምት ብምእታው ማለት እዩ ዋላ ናይ ትምህርቲ ደረጃ ይኹን ናይ ካልእ ናይ ተመክሮ ኣብ ግምት እቲና ማለት እዩ ንዓኸ ክነኽብደልክ ኢና ኣቲ ንዓኣቶም ግን ቀሊል ክኸውን ብዝኽእል መንገዲ ኢና ክንዘራረብ ማለት እዩ ያ ከም ትሪኦ ዘለኹ ሕጂ ንታሕቲ ለወር ለው እንዳፈጠረ እዩ ዝኸይድ ዘሎ so ሂር ለወር ለው ተሪኸዮ like ከምዚ ኢሉ ላዕሊ ወሪዱ then ላዕሊ ወፂኡ ለወር ለው እንዳፈጠረ እዩ ዝኸይድ ዘሎ ፅበ ኢና then ኣብዚኣ ሕጂ እንታይ ክትገብሪ ኢኻ ትገልፅለ ኢኻ ማለት እዩ then is here ለወር ለው እንዳፈጠረ ማርኬት መፂልኪ ሕጂ ኣብዚ ሕጂ እዋን ማርኬት ናትና ኣብዚኣ ሰርክል እዚኣ እዩ ዘሎ ኣብዛ ስሚረልክ ዘለኹ ሰርክል እዩ ዘሎ so what do you think እንታይ ትገብሪ መስለኪ ከም ትሬደር እንድሕር ዳ ትሬድ ክትገብር ትኾንክ ማለት እዩ እዚኣ ዞም ተኸታተልትና ክሕግዙኒ ኣለዉ ያ ሓግዙኺ then ጠጠው የብሏታ ቪድዮ then ይሓግዙኺ መልሱ ኣብ ኮመንት then መልሲ ኣብ ኮመንት ሓቀ መልሲ ኣብ ኮመንት ያ then ማርኬት ኣብዚኣ ከነስምረላ ኢና like A ክንገብራ ኢና ባይ ዘወይ እዚኣ and B እያ ዘላ ኣብዚኣ ቦታ እዚኣ እንታይ እዮም ክገብሩ ኢና ንሓቶም ዘለና ኣብዚኣ ሴል ድዮም ዝገብሩ ወይስ ባይ እዮም ዝገብሩ ኢና ሓቲትና እዮም ዘለና ኣብ ኤ ማለት ኣብ ኤ ምስ በፅሑ ሕጂ ሴል ድዮም ክገብሩ ባይ ክገብሩ ትብለኒ ኣለካ ምሽዶ ኤግዛክትሊ ማርኬት ኣብ ኤ እንድያ መፅያትልና ዘላ ሶ እንታይ እዮም ክገብሩ ኣብ ኮመንት የፍልጡና ማለት እዩ ኣነ ክፍትን ደሞ ኦኬ ሶ እንታይ ክትገብር ንገርና እሺ I think ኣብ ኤ ምስ በፅሕኹ I will buy ያ ኤግዛክትሊ then why ንምንታይ ክትገዝእልኪ መጀመርታ ሽፍት ገይርለ ኣሎ so perfect ኣብዚ ሽፍት ገይርልክ ዘሎ ያ and then lower ዲስ ባህል ተፈጠረ ይኸይድ ስለደለ እንታይና ንብሎ ኤግዛክትሊ ባይ ዘ ወይ lower low እንዳፈጠረ ክመፅእ ፀኒሑ ንታሕቲ እናወረደ ክመፅእ ፀኒሑ ሕጂ ግን ንላዕሊ ምስባር ጀሚሩ lower high ይኸውን ኣሎ higher high ዲስ ባህል higher high perfect higher high wow ገላ ዓይነት ናይ ባሓቂ I'm so surprised ብጣዕሚ ዝኸብደኒ ነይሩ ንዓይኒ ባዕሉ ክመሃሮ ከለኹ ሃየር ሃይ እዩ ዝበሃል ሃየር ሃይ ኦኬ ሶ ሕጂ ናብ ርትዕ ዋጋ ምስ መፀልኪ then ባይ ምግባር ባይ ክንገብር ኢና ኢቨን ከማን ጀስት ኣብዚ ከባቢ ዝክንኣቱ ኢና I hope so
ተኸታተልትና እውን ተሳቲፎም ክኾኑ ማለት እዩ ሕጂ ኣብ ስክሪን ኣብዚ ከም ትሪኦ ዘለካ እንታይ እዩ ሕጂ አንተ ወም ተዛረብናሉ ከም ጀንበርቲ ትሬደራት ወላ እውን ጀንበርቲ ጥራይ ዘይኮኑ ወላ ፕሮፌሽናል ትሬደራት እውን ሙሉእ ብሙሉእ ኣይኮኑ ናቶም ገንዘብ ሪስክ ዝገብሩ ብዙሓት ትሬደራት ኣብዚ ሕጂ እዋን ሃፍታማት ኣይኮኑ ግን ዓብይ ካፒታል ገይሮም ትሬድ ዝገብሩ ሚልዮን 2 ሚልዮን ክሳብ 5 ሚልዮን ገይሮም ትሬድ ዝገብሩ ኣብ ናትና ናይ ትሬዲንግ ኮሚኒቲ ካ ክሳብ 500,000 ካፒታል ገይሮም ትሬድ ዝገብሩ ትሬደራት ኣለዉ ማለት እዩ እንታይ ኢኻ ትገብር ላይክ ቻሌንጅ ኢኻ ትገዝእ ኣብ ክንዲ ናትካ ሪስክ ትገብር መጀመርያ ናትካ ስኪል ትፍትነሉ ድሕር ዳ ነቲ ንሳቶም ዘቐምጡልካ መስፈርቲ ክትሓልፍ ተኽኢልካ ኻ which is ሓደ ክእለት ዘለዎ ትሬደር ዝገብሮ ነገር እዩ ድሕሪኡ ካፒታል ክትረክብ ትኽእል ኢኻ ባት ከመይ ጃብ መእተዊ ከተዛረብናሉ ንኣብነት ኣነ ሕጂ ኣብዚ ቀረባ እዋን ናይ 1 ሚልዮን ቻሌንጅ ክወስድ እየ which is ፈተና ክወስድ እየ ማለት እዩ ኣብ መወዳእታ ናይዚ ዓመት ከዓ ቀስ ኢለ ነቲ ንሳቶም ዝሓቱኒ መስፈርታት ከማልእ ማለት እዩ ሶ እንታይ ክገብር ኦኬ ደን ንስኹ እውን ፓርቲሲፔት ንኽትገብሪ ከመይ ገርና ኢና ፓርቲሲፔት ንገብረ ክንዘራረብ ኢና ማለት እዩ ሶ ሂር እዚኣትና ዘለና ዌብሳይት ባይ ዘ ዌይ ፕሮፊርም ኣይኮነን ግን ናይ ብትሕዝቶ እሙናት ዝኾኑ ፕሮፊርም 3 ዓመት 10 ዓመት ዝፀንሑ ፕሮፊርም ብመስርዕ መንገዲ ዘቐምጠልና እዩ ማለት እዩ ሶ ኣብዚ ፋቮራይት ዝብል ክንኣቱና ንኣብነት ኣብዚ ከም ትሪኦ ዘለኺ ያ ቶፕ ዝበሃሉ ላይክ 77,000 ትሬደራት ዘለዎ 71,000 ትሬደራት ዘለዎ 49,000 ትሬደራት ዘለዎም ፕሮፊርምስ ኣለዉ ብዚ ሶ ነዚኣቶም ላይክ ንኣብነት ኣብዚ ፈንዲንግ ፒፕስ ዝብል ኣለና ኦር ኣነ ብዙሕ ግዜ ዝጥቀመሉ ኤፍቲኤምኦ ዝበሃል ኣለና ናይ ኤፍቲኤምኦ ካፒታል ኣለና ብዙሕ እዋን እውን ማለት እዩ ናይ ሲቲኣይ ዝበሃሉ ኣለና ማለት እዩ ሶ ላይክ እንታይ ኢኻ ትገብር ክሊክ ተገርናዮ ኣብቲ ናቶም ሊንክ ተኣቲና ወይ እውን ኣብ ናትና ቴሌግራም ቻነል እውን ክንገድፈሎም ኢና እቲ ሊንክ ትክክለኛ ዝኾነ ሊንክ ማለት እዩ ክሊክ ተገርካዮ ደን ናብዚ እዩ ሒዝካ ዝኸይድ እንታይ እዩ እዚ ፈተና እንድሕር ዳ ክትወስድ ትኾንካ ካብዚኦም ፕሮፊርም ዝበሃሉ እንድሕር ዳ ካፒታል ክትወስድ ትኾንካ ትኸፍሎ ኣሎ ገንዘብ ኣይኮኑን ዘለቅሑካ ዘለዉ ተኸስኪርካ ትመልሰሎ ማለት ኣይኮነን ያስ ናትካ ስኪል መፈተኒ እዩ ሓሊፍካ ኢኻ ካፒታል ንምርካብ እዩ ማለት እዩ ለሰይ ንኣብነት ሕጂ ኣነ ሎሚ ኣብዚ ናይ 200,000 ክንገዚእና ናይ 200,000 ፈተና ክወስድ ተኾይነ 1,000 ኢሮ የድልየኒ 80 ኢሮ የድልየኒ ማለት እዩ ወራባት ተኸሲረ እንድሕር ዳ ካብ 200,000 ናብ 180,000 ተወሪደዮ 20,000 ማለት እዩ ተኸሲረ 20,000 ይመልሰሎ ማለት ኣይኮነን ኖ ፈተና እዮም ይፍትኑካ እዮም ዘለዉ ክሳብ ተሓልፍ ዝኾነ ተወሳኺ ተኸፍሎ ነገር የለን ንሳቶም እውን ኣይከፍሉኻን እዮም ንኣብነት ሕጂ ኣብ ኤፍቲኤምኦ 2 ፌዝ ኣሎ 2 ፈተና ትፍተኑ ኣሎ እቲ ዕላማ እንታይ እዩ 10% ንምስጋብ እዩ ነቲ ፈተና ክትወስዱ ትኾንካ ናይ ኣብዚ ከም ትሪኦ ዘለኺ 180 ዶላር ኢሮ ክትኸፍል ኣለካ ደን ባይተ ጌርካዮ 10% ከተመዝግበሎም ኣለካ ንሳቶም ነቲ ካፒታል ክቡካ ትኾይኑ ሕጂ ኣነ እንታይ ክገብር 5,000 ወፃኢ ክገብር which is 5 ናይ 200,000 ገዝእ እየ ደን ብሓደ ንኩሉ ትሬድ እናገበርኩ ከዓ 10% ብምዝጋቢት ናተይ ታርጌት ክኸውን ማለት እዩ እንተሓሊፈዮ ካፒታል ክቡር እዮም which is ፍሪዶም ማለት እዩ ብዙሓት ትሬደራት ሚሊዮንስ ትሬደራት ክትብል እየ ብትኽእል ኢኺ በዚ መንገዲ ብዙሕ እዋን ትሬድ ይገብሩ ኣብ ናትና ሕብረተሰብ እውን ትሬድ ዝገብሩ ኣለዉ ኣዝዮም ዕውታት ዝኾኑ ትሬደራት ብሓፂሩ ነዚ ይመስል ማለት እዩ ለስ ናብቲ ፕሮሰስ ክንከይድ ኢና ማለት እዩ ሶ ኦኬ ስታርት ናው ክንብሎ ኢና which is ክንገዝእ ክንጅምር ኢና ማለት እዩ ሕጂ ኣውቶማቲካሊ ናብዚ እዩ ዝወስደና ዘሎ ናብቲ ናተይ ፕሮፋይል ክወስደና እዩ ያ ናብ ካልእ ስክሪን ክወስደክ ብሓደ ኮይና ክንገዝእ ኢና ማለት እዩ ደን ነዚ ራይት ክገብሮ እየ እንድሕሪኡ ኮንቲኒው ቱ ፔይመንት ማለት እዩ ፔይመንት ክንፍፅም ኢና ማለት እዩ ደን ወሲድና ኣሎ ብዚ ሕጂ ከም ትሪኦ ዘለኺ ፔይመንት ክትፍፅመሉ ትኽእል ገለ ካብቲ ፕሮፊርም ንክትጥቀም ዝሕግዘካ ተመራፂ ዝኸውን እንታይ እዩ እቲ ክፍሊት ናትካ ብክሪፕቶ ክትኸፍል ትኽእል ኢኻ ብክሪፕቶ እውን ክተውፅእ ትኽእል ኢኻ ንክስብ ምሳርሕካ ማለት እዩ ኣብ ናትና ትሬዲንግ ኮሚኒቲ ኣብ ዝሓለፈ ወርሒ ሪከርድ ዝሓዘ ነይሩ 23,000 ዶላር ክሰርሕ ዝኽእል ትሬደር ማለት እዩ ኣብዚ ናይ ኤፍቲኤምኦ ንባዕሉ ማለት እዩ ካብ 100,000 እዩ ደን ኣብዚ ሕጂ እዋን I think ኣብዚ ቅድሚ 3 መዓልቲ ተደዋዊልና ነርና ናቱ ስታቲክስ ቼክ ገብር ኢለ ማለት እዩ 300,000 ካፒታል በፂሑ ኣሎ ኣብዚ ሕጂ እዋን ማለት እዩ ዳስ
ገለ ካብቶም ቶፕ ዝበሃሉ ትሬደራት ናትና እዩ ማለት እዩ ደን ሕጂ ኮንፊርም ክብለየ ኣነ በዚ መንገዲ እዚ የክፍል ደን ፔይ ሰኪርሊ ክብለየ ብክሪፕቶ ክንከፍል ኢና which is ብUSDC ክንጥቀም ኢና $300 ማለት እዩ ብኢሮ 180 ንክፈል ኣለና ማለት እዩ ደን USDC ምስ በልና ሕጂ ኢቴሪየም ኔትወርክ ጥቀም ትኽእል ይሃብለና ኣሎ ደን ኮፒ ክንገብሮ ኢና እዚ ኣድረስ ሂቦምና ዘለዉ ኣብ ናተይ ክሪፕቶ ዋሌት ከኣትየ ምስ ከፈልናዮም ኣውቶማቲካሊ ሕቡርናዮ ማለት እዩ ኦኬ ደን ከፊልናዮም ኣለና ሶ ሕጂ ከም ትሪኦ ዘለኺ ኦልሬዲ ከፊልካ ኣለካ ብሉና ኣለዉ ድሕሪኡ እቲ ፈተና መፈተኒ ሎጊን መግበሪ ወይ ከዓ መኽፈቲ ኣካውንት ክሰድለዮም then the same process ማለት እዩ ካልኦት ክምለስ እየ ድሕሪኡ ናበየ ክምለስ ማለት እዩ ናብቲ ዌብሳይት ናትና ክንምለስ ኢና ኦኬ which is I think ናብዚያ ስክሪን እዚኣ ኢና ክንምለስ ዘለና ሶ ኣብዚ ስክሪን እዚ ከዓ ተመሳሳሊ then ሕጂ ናይ መነ ገዚኤ ናይዞም FTMO ዝበሃሉ ናይ 200,000 ካፒታል ገዚኤ ዘለኹ ተመሳሳሊ ካብዞም ካልኦት ካምፓኒታት ከዓ ተመሳሳሊ ናይ 200,000 ገዚኤ ካብ 4 ካልኦት which is 1 ሚልዮን ካፒታል ክህልወና እዩ ሕጂ ብዙሓት ትሬደራት ዘይፈልጥዎ ግን ከዓ ስፔሻሊ ዓበይቲ ትሬደራት ኢንተርናሽናል ዝኾኑ ትሬደራት ዝጥቀምሉ እንታይ እዩ ትሬደር ኮኔክት እዩ ዝበሃል ትሬደር ኮኔክት እንታይ ማለት እዩ ኣብ ስክሪን ከም ትሪኦ ዘለኺ ብሓንቲ ኣካውንት ገይረ ብሓንቲ ኣካውንት ክገዝእ ከለኹ ኣውቶማቲካሊ ምስቲ ካልእ ነቲ ካልእ ራን ዝገብረለ እዩ ኣብነት ብሓንቲ በዛ ናይ FTMO ገይረ እንድሕር ዝገዝእ ተለየ ነቲ ካልእ ከዓ ኣውቶማቲካሊ ባይ ገብረለ እዩ ክንዲቲ ኣብነት ኣብዛ ቀዳሚቲ ኣካውንት እንድሕር 0.5 ሪስክ ዝገብር ሃለየ እንደ ናብቲ ካልእ 0.5 ኣውቶማቲካሊ ሪስክ ይገብረለይ እንደ ኣውቶማቲካሊ እቲ ቴክ ፕሮፊት ካርድም ከሎ ቴክ ፕሮፊት ዝወስደለይ ትሬደር ኮኔክት ዝበሃል ኣሎ hopefully ብሓፈሻ ከዓ ድሕሪ እቲ ጀሚርናዮ ዘለና ቻሌንጅ ብሓደ ኮይና ምስ ጀመርናዮ ኣፕዴት ንገብሮም ክኸውን እዩ እቲ ሲስተም ብዓብዩ ማለት እዩ so yeah that's it for today Javier yeah ነዚ ይመስል ብሓፂሩ ኣብ ትሬዲንግ ኣብዚ ሕጂ እዋን በዚ መንገዲ ትሬድ ዝገብሩ ብዙሓት ትሬደራት ኣለዉ ኢንተርናሽናሊ ንሕና ከም ሕብረተሰብ እውን ነዚ ዕድል እዚ ክንቋደስ ካብ ዝብል ኢና እዚ ቪድዮ ንሰርሖ ዘለና and then thank you so much ኣነ ብወገነይ ነዚ ይመስል ዝኾነ ሕቶ እንድሕር ሃሊኪ ሕቶ ክቕበል ይኽእል እየ ዘይኮይኑ ግን እቲ መደብና እውን ኣኽለሰ ዝኾነት ግዜና ክንውድእ ንኽእል ኢና ማለት እዩ መጀመርታ ወላዕና ክነስግነካ እንደ ዝደሊ ሚልየ ከምዚ ቀሊል ኣይኮነን ሓደ ሰብ ላይ ሓደ ነገር ፈሊጡ ክፈልጥ ኣለዎም ካልኦት ሰባት እውን ዝዕድል ዘይክጥቀሙሎም ኢልካ ብሕሳብካ ብጣዕሚ ፅቡቕ ነገር እዩ ከምዚ ክትብሎ ድፀናሕካ ከዓ opportunities እንድሕር ተሃሊ ክሳብ ክንድኡ ካፒታል ክቡኻ ዝኸሉ እንድሕር ተኮይኖም why not እስኻ ናቶም ካፒታል ክትጥቀሙሉ ዶ ይትኽእል ማለት እዩ ፍላይ ከምቲ ዝበልካዮ ከዓ እንድሕር ከሲርካ ካብ እስኻ ትቆረፆ ገንዘብ እንድሕር ተዘይሃልዩ ሲ that is good ብጣዕሚ ፅቡቕ so thank you so much I think ኩሉ ነገር ንፅሪ ተኸታተልትና ከዓ ምናልባት ሕቶ እንድሕር ሃሊኩም ወይ ድንፀረልኩም እንድሕር ሃሊ ወይ ድማ ኣብ ኔክስት እዝን ሚልክ ተርእና ንደሊ ኢና ክንፈልጦ ንድሊና ትብሎ ሰባት ነገር እንድሕር ሃልዩ ሓቡርና ማለት እዩ ብሓፈሻ ግን ኣብዚ ዝመፅእ ዘሎ ቻሌንጅ ብሓንሳብ ምሳና ትሬድ ክትገብሩ ክትርእይዎ ንስኹም ዘሎ ነገራት ክትፈልጥዎን ክትጥቀሙሉን ከዓኒ ናይ ብሓቂ ነተባብዓኩም and I think ነዚኣ ነይራ ናቲ ከዓ ሚልየ Thank you so much Javier. Thank you so much ሳኸማ thank you ነዚ ኣነ ካሎ ማዓንቲ ደስ ይብኒ ብጣዕሚ ብዙሕ ነገር ተማሂረ ተስፋ ገብር ኣብ ኔክስት ከዓ ካብዚ ሎ ማዓንቲ ተረዲእኒ ዘሎ ነገራት ናይ 100,000 ኣካውንት ሕዝኪ ጆይን ክትገብሪ ኢኺ and I'm sure እንድሕር ደኣ ተሓሊፍና ሓደ መዓልቲ ከዓ ሰለብሬት እናገበርና ሳልሳይ ግዜ ንራኸብ ኢና መፅሜን ማለት እዩ we will ሚልየ thank you perfect thank you Javier ሰላም ምሸት በቃ ሃረ ሚልየ ciao ciao